ንሽም በአርከስ ከም ፍቃድ እግዚአብሔር መንፈሳዊ ሕቶን መልስን ከምቲ ልሙድ ሒዝና ልኩም ቀሪብና ኣለና ነቕርበልኩም ኣሕዋትኩም ሓፍትና ሃርያ ከምኡውን ሓኹም ሃፍቶም ኮይንና ከነቕርበልኩም ኢና ጀመላ ክሳብ ፍፅምሳና ንክትፀንሑ ብትሕትና ንላቦ። እሺ ቀዳማይ ሕቶና ኣብ መጽሓፍ ቅዱስ ናይ ወንጌላዊ ዮሃንስ መጽሓፍቲ ክንደይ ኣሎ? እንታይ እንታይ ኸ? ኣብ መጽሓፍ ቅዱስ ናይ ወንጌላዊ ዮሃንስ መጽሓፍቲ ክንደይ ኣሎ? እንታይ እንታይ? ቃለ ሕይወት የስምዐና ጸጋ ይብዛሕልኩም እግዚአብሔር ኣምላክ ሓሙሽተ እዮም። ወንጌል ዮሃንስ፣ ራእይ ዮሃንስ፣ መልእኽቲ ቀዳማይ መልእኽቲ ዮሃንስ፣ ካልኣይ መልእኽቲ ዮሃንስ፣ ሳልሳይ መልእኽቲ ዮሃንስ ይበሃሉ። ብሓቂ ቃለ ሕይወት የስምዐና እግዚአብሔር ኣምላክ ጸጋ ይብዝሕ። ቃለ ሕይወት የስምዐና ሽኒ ካልኣይ ሕቶኽን ኣቦና ያዕቆብ ንኣኩኡ ላባ ክንደይ ዓመት ተገዚእዎ ኣበይ ኸ ይርከብ? ኣቦና ያዕቆብ ንኣኩኡ ላባ ክንደይ ዓመት ተገዚእዎ ኣበይ ኸ ይርከብ? ቃለ ሕይወት የስምዐና ጸጋ ይብዛሕልኩም እግዚአብሔር ኣምላክ መልሱ 20 ዓመት እዩ። ኣብ ኦሪት ዘፍጥረት ምዕራፍ 30 ቁፅሪ 41 ይርከብ ማለት እዩ። ምዕራፍ 31 ወዲ 41 ብሓቂ ቃለ ሕይወት የስምዐና እግዚአብሔር ኣምላክ ጸጋ ይብዝሕ። ቃለ ሕይወት የስምዐና ሙሉእ መልሲ እዩ። እሺ ንሳልሳይ ሕቶና ግዝረት ብመን ተጀሚሩ? ግዝረት ብመን ተጀሚሩ? ቃለ ሕይወት የስምዐና ጸጋ ይብዛሕልኩም እግዚአብሔር ኣምላክ ብኣቦና ኣብርሃም እዩ። ኣብ ኦሪት ዘፍጥረት ምዕራፍ 17 ወዲ 10 ንረኽቦ። ቃለ ሕይወት የስምዐና እግዚአብሔር ኣምላክ ጸጋ ይብዛሕልክን። እሺ ንተወሳኺ ሕቶና ድማ ስጋ ምብላዕ ብመን ተጀሚሩ? ስጋ ምብላዕ ብመን ተጀሚሩ? ቃለ ሕይወት የስምዐና ጸጋ ይብዛሕልኩም እግዚአብሔር ኣምላክ ብኣቦና ኖህ እዩ። ኣብ ኦሪት ዘፍጥረት ምዕራፍ 9 ፍቅዲ 3 ንረኽቦ። ብሓቂ ቃለ ሕይወት የስምዐና እግዚአብሔር ኣምላክ ጸጋ ይብዛሕልክን። ኤፍሬምን ምናስያን ደቂ ዮሴፍ ኣብ 12 ነገደ እስራኤል ይቁፀሩ ዶ? ኣበይ ከዓ ንረኽቦ? ቃለ ሕይወት የስምዐና እሺ ኤፍሬምን ምናስያን ደቂ ዮሴፍ ኣብ 12 ነገደ እስራኤል ይቁፀሩ ዶ? ኣበይ ኸ ንረኽቦ? ቃለ ሕይወት የስምዐና ጸጋ ይብዛሕልኩም እግዚአብሔር ኣምላክ መልሱ እዎ ይቁፀሩ ኣብ ኦሪት ዘፍጥረት ምዕራፍ 48 ፍቅዲ 5 ንረኽቦ። ብሓቂ ቃለ ሕይወት የስምዐና እግዚአብሔር ኣምላክ ጸጋ ይብዛሕልክን። ቃለ ሕይወት የስምዐና ኦሪት እንታይ ማለት እዩ? ኦሪት እንታይ ማለት እዩ? ቃለ ሕይወት የስምዐና ኦሪት ማለት ትእዛዝ፣ ሕጊ፣ ፍትሒ ማለት እዩ። ብሓቂ ቃለ ሕይወት የስምዐና እግዚአብሔር ኣምላክ ጸጋ ይብዝሕ። ተወሳኺ ሕቶና ናይ ሓዱሽ ኪዳን መጽሓፍቲ ኣብ ክንደይ ይኽፈሉ? እንታይ እንታይ ኸ ይበሃሉ? ናይ ሓዱሽ ኪዳን መጽሓፍቲ ኣብ ክንደይ ይኽፈሉ? እንታይ እንታይ ኸ ይበሃሉ? ቃለ ሕይወት የስምዐና ጸጋ ይብዛሕልኩም እግዚአብሔር ኣምላክ ኣርባዕተ ንሳቶም ድማ ወንጌል ናይ ሃዋርያት፣ ስራሕ ግብረ ሃዋርያት፣ ካልኣይ ራእይ፣ ሳልሳይ ራእይ፣ ራብዓይ መልእኽቲ ይበሃሉ። ቃለ ሕይወት የስምዐና እግዚአብሔር ኣምላክ ጸጋ ይብዝሕ። ቃለ ሕይወት የስምዐና እሺ ንተወሳኺ ሕቶና ጎይታናን መድሓኒናን ኢየሱስ ክርስቶስ ኣብ መጽሓፍ ቅዱስ ዝተጽሓፉ ክንደይ ተኣምራታት ገይሩ? ክንደይ ግዜ ኸ ብምሳላ ተዛሪቡ? ጎይታና መድሓኒና ኢየሱስ ክርስቶስ ኣብ መጽሓፍ ቅዱስ ዝተጽሓፉ ክንደይ ተኣምራታት ገይሩ? ክንደይ ግዜ ኸ ብምሳላ ተዛሪቡ? ቃለ ሕይወት የስምዐና ጸጋ ይብዛሕልኩም እግዚአብሔር ኣምላክ 36 ተኣምራት ገይሩ 44 ድማ ብምስላ ተዛሪቡ። ቃለ ሕይወት የስምዐና እግዚአብሔር ኣምላክ ጸጋ ይብዝሕ። እዚኣቶም ኣብ መጽሓፍ ዝተጻሕፉ ጥራሕ እዮም ማለት እዩ። ቃለ ሕይወት የስምዐና እግዚአብሔር ኣምላክ ጸጋ ይብዝሕልክን። እሺ ንተወሳኺ ሕቶና ዲያቆን ዝብል ቃል ብምንታይ ቋንቋ እዩ? ዲያቆን ዝብል ቃል ብምንታይ ቋንቋ እዩ?
ቃለ ሕይወት ይስምዐና ጸጊኡ ዝሕልኩም እግዚአብሔር አምላክ ዲያቆን ዝብል ቃል ብምንታይ ቋንቋ እዩ ዝብል? ብፅር እዩ። ትርጉሙ ድማ ረዳኢ፣ ሓጋዚ፣ መልእኽተኛ ማለት እዩ። ብሓቂ ቃለ ሕይወት ይስምዐና እግዚአብሔር አምላክ ጸጊኡ ይብዛሕልክን። እሺ ንተወሳኺ ሕቶና ማዕተብ ንመጀመርያ ግዜ ናብ ቤተ ክርስቲያንና ዝኣተወ ወይ ድማ ንክእሰር ዝገበረ ኣቦ መን ይበሃል? ማዕተብ ንመጀመርያ ግዜ ናብ ቤተ ክርስቲያንና ዝኣተወ ወይ ድማ ንክእሰር ዝገበረ ኣቦ መን ይበሃል? ቃለ ሕይወት ይስምዐና ጸጊኡ ዝሕልኩም እግዚአብሔር አምላክ ማዕተብ ንመጀመርያ ግዜ ናብ ቤተ ክርስቲያንና ዘእተወ ወይ ድማ ምእሳር ዝጀመረ ኣቦና ቅዱስ ያዕቆብ ዘአልበርድ ይበሃሉ። ብዘበነ ሰማዕታት ኣብ አንጾኪያ ንክጥምቁ ሰብ ናብኡ ኣብ ዝተኣከቡ ብጣዕሚ ሰባት ስለ ዝበዝሑ ከይተሓዋወስዎን ማለት ዝተጠመቆ ዘይተጠመቆ ንምፍላይ ምልክት ነቶም ዝተጠመቁ ጻዕዳ ማዕተብ ኣብ ክሳዶም ይኣስርሎም ነበሩ ማለት እዩ። ብሓቂ ቃለ ሕይወት ይስምዐና እግዚአብሔር አምላክ ጸጊኡ ይብዛሕ። ቃለ ሕይወት ይስምዐና። እሺ ንተወሳኺ ሕቶና ኣብ ኣምላኽ ዘለካ ተስፋ ምእንቲ ከይተጥፍእ ተስፋኻ ኣብ ዓለም ኣይኹን ዝበለ ቅዱስ ኣቦ መን ይበሃል? ኣብ ኣምላኽ ዘለካ ተስፋ ምእንቲ ከይተጥፍእ ተስፋኻ ኣብ ዓለም ኣይኹን ዝበለ ኣቦ መን ይበሃል? ቃለ ሕይወት ይስምዐና ጸጊኡ ዝሕልኩም እግዚአብሔር አምላክ ኣቦና ቅዱስ ሙሴ ጸሊም ይበሃሉ። ብሓቂ ቃለ ሕይወት ይስምዐና እግዚአብሔር አምላክ ጸጊኡ ይብዛሕልክን። እሺ ንተወሳኺ ሕቶና ነንሕድሕድኩም እንዳተጻወርኩም እቲ ሓደ ኣብቲ ሓደ ክሲ እንተሃለዎ ይቕረ ተባሃሉ። ከምቲ ክርስቶስ ይቕረ ዝበለልኩም ንስኻትኩም እውን ከምኡ ይቕረ በሉ ዝበለ ኣቦ መን ይበሃል? ኣበይ ኸ ንረኽቦ? ነንሕድሕድኩም እንዳተጻወርኩም እቲ ሓደ ኣብቲ ሓደ ክሲ እንተሃለዎ ይቕረ ተባሃሉ። ከምቲ ክርስቶስ ይቕረ ዝበለልኩም ንስኻትኩም እውን ከምኡ ይቕረ በሉ ዝበለ ኣቦ መን ይበሃል? ኣበይ ኸ ንረኽቦ? ቃለ ሕይወት ይስምዐና ጸጊኡ ዝሕልኩም እግዚአብሔር አምላክ ቅዱስ ጳውሎስ እዩ። ኣብ ቆላስይስ ምዕራፍ 3 ፍቅዲ 13 ድማ ንረኽቦ። ቃለ ሕይወት ይስምዐና እግዚአብሔር አምላክ ጸጊኡ ይብዛሕ። ቃለ ሕይወት ይስምዐና ሙሉእ መልሲ። እሺ ንተወሳኺ ሕቶና ምስትውዓል ንዘጥራያ ሰብ ፈልፋሊት እያ ዕሽነት ግና ነቶም መዓያሱ ቅፅዓቶም እያ ዝብል ሃይለ ቃል ኣበይ ንረኽቦ? ምስትውዓል ንዘጥራያ ሰብ ፈልፋሊት እያ ዕሽነት ግና ነቶም መዓያሱ ቅፅዓቶም እያ ዝብል ሃይለ ቃል ኣበይ ንረኽቦ? ቃለ ሕይወት ይስምዐና ጸጊኡ ዝሕልኩም እግዚአብሔር አምላክ ኣብ መጽሓፍ ምሳሌ ምዕራፍ 16 ፍቅዲ 22 ንረኽቦ። ብሓቂ ቃለ ሕይወት ይስምዐና እግዚአብሔር አምላክ ጸጊኡ ይብዛሕ። ንስሓ እንታይ እዩ ተባሂሎም ንስሓ ማለት ጣዕሳ እዩ ዝበሉ ኣቦ መን ይበሃሉ? ንስሓ እንታይ እዩ ተባሂሎም ንስሓ ማለት ጣዕሳ እዩ ዝበሉ ኣቦ መን ይበሃሉ? ቃለ ሕይወት ይስምዐና ኣቦና ቅዱስ ማር ይስሐቅ ይበሃሉ። ብሓቂ ቃለ ሕይወት ይስምዐና እግዚአብሔር አምላክ ጸጊኡ ይብዛሕ። ሙሉእ መልሲ ንስሓ ማለት በቃ ጣዕሳ ግዴታ ትጠዓስ ሸለፍካ ትወቅዕ በቃ ኢሳያስ ሸለፈ ይወቅዖ ዝብልና ማለት እዩ። ሓጢኣተይ ምስ ተፈለጠኒ ምስ ሸለፈ ይወቅዖ በቃ ክፍለጠካ እንሆ ንእግዚአብሔር ኣኸሪኻ ምዃንካ ክትፈልጥ እኒሀካ እና ቃለ ሕይወት ይስምዐና እግዚአብሔር አምላክ ጸጊኡ ይብዛሕ። ቁፅሪ 20 ይቅርታ ተወሳኺ ሕቶና ብወልድ ዝኣምን ናይ ዘለኣለም ሂወት ኣላቶ ዝብል ሃይለ ቃል ኣበይ ንረኽቦ? ብወልድ ዝኣምን ናይ ዘለኣለም ሂወት ኣላቶ ዝብል ሃይለ ቃል ኣበይ ንረኽቦ? ቃለ ሕይወት ይስምዐና ጸጊኡ ዝሕልኩም እግዚአብሔር አምላክ ኣብ ወንጌለ ዮሃንስ ምዕራፍ 3 ፍቅዲ 36 ንረኽቦ። ብሓቂ ቃለ ሕይወት ይስምዐና እግዚአብሔር አምላክ ጸጊኡ ይብዛሕ። ቃለ ሕይወት ይስምዐና። እሺ ንተወሳኺ ሕቶና ሰብኣ ሰገል ንጎይታ ዘምጽአሉ ውህብቶ እንታይ ነይሩ? ናይ ምንታይ መግለፂ እዩ ኸ? ሰብኣ ሰገል ንጎይታ ዘምጽአሉ ውህብቶ እንታይ ነይሩ? ናይ ምንታይ መግለፂ እዩ ኸ? ቃለ ሕይወት ይስምዐና ጸጊኡ ዝሕልኩም እግዚአብሔር አምላክ ወርቂ ናይ ንግስነቱ፣ ዕጣን ናይ ኣምላክነቱ፣ ከርቤ ድማ
ናይ ሞቱ ማለት ናይ ኣብ ኣደባባይ ቀራንዮ ዘስተይዎ መሪር መስክ ዝገልጽ እዩ። ቃለ ሕይወት ይስምዐና እግዚአብሔር ኣምላክ ፀጋ ይብዝሕ። ቃለ ሕይወት ይስምዐና። በዓል 81 መጽሓፍ ቅዱስ ኣብ ብሉይ ኪዳን ክንደይ ኣብ ሓዱሽ ኪዳን ክንደይ መጽሓፍቲ ዘጠቓለለ እዩ? በዓል 81 መጽሓፍ ቅዱስ ኣብ ብሉይ ኪዳን ክንደይ ኣብ ሓዱሽ ኪዳን ክንደይ መጽሓፍቲ ዘጠቓለለ እዩ? ቃለ ሕይወት ይስምዐና ኣብ ብሉይ ኪዳን 46 ኣብ ሓዱሽ ኪዳን ድማ 35 ማለት እዩ። ብሓቂ ቃለ ሕይወት ይስምዐና እግዚአብሔር ኣምላክ ፀጋ ይብዝሕ። ሽም እምበኣር እንፈኣር እግዚአብሔር ናይ መወዳእታ ሕቶና ጸጋ ጎይታና ኢየሱስ ክርስቶስ ፍቅሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን ዝብል ሃይለ ቃል ንረኽቦም። ጸጋ ጎይታና ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን ዝብል ሃይለ ቃል ንረኽቦም። ኣሜን ኣሜን። ቃለ ሕይወት ይስምዐና። ካልኣይ ቆሮንጦስ ምዕራፍ 13 ቅዲ 14 ነግንዮ። ቃለ ሕይወት ይስምዐና። ደስ ዝብል ቃል ኣጋጣሚ ናይ መጨረሻ ውዒል ፀጊ ይብዝሐልኩም። ኣሜን ኣሜን ኣሜን። ቃለ ሕይወት ይስምዐና። ኣሜን። ላዕሉ ዘጀመረና ጀሚሩ ዘፈጸመና ልዕሉ ባህሪ እግዚአብሔር ኣምላክና ክብርን ምስጋናን ውዳሴን ኣምልኾን ስብሃትን ስግደትን ንሎምን ንዘላለም ይኹኖ። ኣሜን። ዝነጠበን ዝጎደለን ብኣፈ ትጉሃን ቅዱሳን መላእክቲ ይተኣረመና። ኣሜን። ሽምባርከስ ንዝነበረና ሕፍትን መልስን ዘይመስል ነይሩ ከም ፈቃድ እግዚአብሔር ኣብ ዝቕፅል ሰንበት ብሰላም የራኽበና ጀሚርና ክሳብ ንፍጽም መጽን ኢልኩም ሰማኹና ኮራት ሓተይ እግዚአብሔር ኣምላክ ካብ ዝተገብርዎ ጾምን ጸሎትን ጽን ኢሉ ይስማዕኹም። ኣሜን። ካብዚ ብዙሕ እናተምሃርና ከም እንምሃር እውን ዓብይ ተስፋ ኣለና እና እግዚአብሔር ኣምላክ ናይ ዝመጽእ ሰንበት ሰባት ይበለና። አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።